ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰላምታና ነቕርበልኩም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታና ፍቕሪ ንመን መበል 20 ክፋልን ናይ መወዳእታን ሒዝና መጺና ኣለና። 20 ክፋል ብዘይምቁራጽ ንዝተኸታተልኩምና ሰማዕትና ድማ ደጊምና ከነመስግነኩም ንፈቱ። እሞ ንምዝኽኻር፣ ኣብ መበል 19 ክፋል ትሕዝቶና ኤፍሬም ኣብ ፍርዲ ከም ዝቐረበን እቲ ናይ 80 ግራም ወርቂ ካብ እንዳ ሓምኡ ዝተቐበሎ ድማ ቅድሚ ምምርዓዉ ዝነበሮ ዕዳ ከም ዝኸፈሎ ኣብታ ብድምጺ ኣብ ቴሌፎን ተቐሪጹ ተታሒዙ ዝጸንሐ ሰነድ ከም ዝተረትዐ ተኸታቲልና። ራሄል ድማ ብናይ ሉና ኩነታት ኣሕዋታን ስድራ ቤታን ስለ ዝነጸልዋ ኣብ ጭንቀት ከም ዝኣተወት፣ ኣሕዋትን ኣዕሩኽን ኣማን ድማ ብኩነታት ሉና ስለ ዝተሻቐሉ ዘይተኣደነ ገንዘብ ናብ ሉና ይሰዱ ከም ዘለዉ፣ ሳምሶም ድማ ምስ መዝሙር ምፍልላዩ ከም ዘይተዋሕጠሉን ከም ዘበሳጨዎን፣ ኣብ መወዳእታ ድማ ኣማን ኢንተርነት ኣብ ዝኸፈተሉ ግዜ ዘይሓሰቦ ከም ዝረኣየ፣ ንሱ ድማ ሕጸ ናይ ሉና ምስ ሕጹያ ዝተሳእልዎ ኣብ ኢንተርነት ከም ዝረኣየ፣ ነዚ ከረጋግጽ ድማ ናብ ኣሌክ ዓርኩ ከም ዝደወለን ኣሌክ ድማ እወ ከም ዝበሎ፣ እንተኾነ ከይተራኸብና ቀኒና ምስ በሎ ድማ ብዛዕባ ሉና ክሓስብ ማኪና ከም ዝሃረበቶን ኣብ ዊልቸር ኮፍ ኢሉ ከም ዘሎን ከም ዝነገሮ ንኣሌክ ኢና ተኸታቲልና ነይርና። መበል 20 ክፋልን ናይ መወዳእታን ተኸታታሊት ዛንታና ፍቕሪ ንመን ትስዕብ። ሉና መመርዓዊኣ ዝኸውን ገንዘብ ከም ዝኣከበት በዓል ዮናስን መዝሙሩን ይዋዘይዋ ነበሩ። ንሳ ግን ብዙሕ ደስ ይብላ ኣይነበራን። ገንዘብ ኣብ ተዘዋዋሪ ይመጽእ ከም ዘሎ ትፈልጥ እኳ እንተነበረት፣ ካብ ኣሕዋቱ ይመጽእ ስለ ዝነበረ ግን ስክፍታ ተሰምዓ። መዝሙር ከኣ ክትሓስሚ፣ ጥንስቲ ምዃን ኢኺ ከኣ ኣዕሊልክዮም። እዚኣ ዮናስ እዩ ሓሲብዋ። ጌጋ ተኾይና እታ ሓጢኣት ናብ ዮናስ እያ፣ መለሰት መዝሙር። ዋይ ወዲ ገብረ፣ እዚ ደኣ እንታይ ሓጢኣት ኣለዎ? ናይ ኣጋጣሚ ኮይኑ እምበር ክትጠንሲ እኮ ትኽእሊ ነይርኪ ኢኺ። ንሓደ ክኸውን ዝኽእል ነገርን ዝጠርጠርናዮን ኢና እኮ ንእሽቶ ወሲኽናሉ። ብሓፈሻ ግን ኣነ ጥንስቲ ከይትህልው እውን ጠርጢረን ፈሪሐን ነይረ እየ። መቸም ዝርድኦ ተኾይኑስ ክመሃር እዩ። ካልእ ይትረፍ ነታ ሕጂ ምስኡ ዘላ ከማን ኣይሃስያን። ወዲ ገብረ ሽኮር፣ ነዛ መሓዛይ ዝኸውን ደስ ዘብል ሰብኣይ ኢኻ ረኺብካላ ዘለኻ። ጽቡቕ ጌርኪ እስከ ነዚ ሰብኣይ ኣመስግንዮ፣ ብምባል መዝሙር ንሉና እናጠመተት ሰሓቐት። እናዕለሉ እንከለዉ ኣሌክ ዓርኪ ኣማን ተሓወሶም። ኣሌክ ኣብ ገጹ ሕማቕ ስምዒት ይንጸባረቕ ነበረ። ብኹነታቱ ዘይተሓጎሱ ዮናስ፣ መዝሙርን ሉናን ዓይኒ ዓይኑ ጠመቱ። ኣሌክ ክረጋጋእ እኳ እንተፈተነ ግን ኣይከኣለን። ብባህሪኡ እውን ተዋሳኣይ ኣይኮነን። ኢሂ ኣሌክ፣ እንታይ ኣሎ ድዩ ሓድሽ? ጽቡቕ የለኻን? ወዲ ገብረ ሓተተ። ሕማቕ ሰሚዕና ኣታ ዮናስ። እውይ በስመ ኣብ፣ እንታይ ሕማቑ? መዝሙር ሰንበደት። ሉና እውን ከናፍራ ነኸሰት። እንታይ እየን ክሰምዓ እናተጸበያ፣ ኣሌክ ኣፉ ክኸፍት ይደሊ እሞ ንምውጽኡ ድማ ፈርሐ። ኣታ ኣሌክ ንገረና እንዶ፣ ኣሻቒልካና እኮ። ወዲ ገብረ ደፋፍኦም። ኣማን እንድዩ ብመኪና ተሃሪሙ ሕክምና ቀንዩ። ዋእ! ኣታ እንታይ ኢኻ ትብል ዘለኻ? ደሓን ዲኻ? ወዲ ገብረ ሓተተ። በዓል መዝሙርን ሉናን ድማ ርእሰን ሓዛ። ሕጂ ደኣ ብዊልቸር እዩ ዝንቀሳቐስ ዘሎ። ሕቖኡ ተሃስዩ እዩ፣ ብምባል ኣሌክ ቴሌፎኑ ኣውጺኡ ነቲ ካብ ኢንተርነት ዝረኸቦ ስእሊ ኣርኣዮም። ነቲ ስእሊ ሪኦም ሰንበዱ። እንታይ ከም ዝብሉ ሓርበቶም። ኣብቲ ገዛ ጸጥታ ዓሰለ። ኩሎም ብኸብዲ ኢዶም ንመንከሶም ደጊፎም ስቕ በሉ። ጸጥታ ቀጸለ። ስሕት ኢሎም ይጠማመቱ። እንታይ ከም ዝብሉ ግን ኣይፈለጡን። ፍሕትሕት በሉ። ኣሌክ ንታሕቲ ምስ ተደፍአ ኣይቀንዐን። ደኒኑ እንከሎ ንብዓቱ ናብቲ ጸሊምን ደም በጊዕን ዝሕብሩ ማተኔላ ነጠበ። ጸረርታ ናይ ኣፍንጫውን ሰዓበ። ጸረርትኡ ንኽጸርግ ቅንዕ ምስ በለ ገጹ ድሮ ብንብዓት ተሓጽበ። ንብዓት ኣሌክስ ዝረኣየት መዝሙር እውን ኣዒንታ ማይ መዓጓ። ሉና ንገጻ ብኽልተ ኢዳ ሸፊና ደነነት። ወዲ ገብረ ንኹሎም ይከታተሎም ነበረ። ብዝያዳ ግን ነታ ንዘጋጠማ ኩነታት ንሞያውያን ሕጊ ኣማኺራ ጉዳያ ብምውዳእ ሓድሽ ውዕል ሕጸ ዘካየደት ሉና ይጥምታ ነበረ። ሉና ኸኣ ትንኽነኽ ነበረት። ብዝያዳ ግን ኣሌክ ሕማቕ ነበረ። ወዲ ገብረ ሓወይ፣ ሕማቕ ይኹን ጽቡቕ ብዘየገድስ ዕርክነት ዕርክነት እዩ። ኣማን ሓደ ዘይስሩዕን ሕማቕን ሰብ እዩ። ግን ከምዚ ዝበልኩኻ ዕርክነት ሰለም ከየበልኩ እየ ሓዲረ። ኣማን ብዝገበሮ ተጣዒሱ፣ ብሰንኩ ኣብ ልዕሊ ሉና ዝወረደ ጸገም እናሓሰበ እንከሎ እዩ መኪና ከም ዝሃረመቶ ኣዕሊልኒ። ኣሌክ ንብዓቱ እናጸረገ ተዛረበ። ናይ ባህሪ ነገር ከምኡ እዩ። ባህሪ ወይ ዘራ ይሰደልካ ወይ ከዓ ባዕሉ ይዘርየካ። ሰባት ነዚ ክሳብ ዘይፈለጥናን ዘይተረዳእናን ጌና ክንቅጻዕ ኢና ብምባል ወዲ ገብረ ኣዕሚቑ ኣስተንፈሰ። ንሱ እውን ጸኒሑ ከምቶም ርእሶም ደፊኦም ዝነበሩ ርእሱ ደፊኡ እንተስ ኣብ ሓሳብ ወይ እውን ኣብ ሓዘን ኣተወ። እቲ ቤት ድማ ናይ ሓዘን መንፈስ ዓሰሎም። ሳምሶም ሰለይን ከየበለ እዩ ሓዲሩ። ኣብ ኣእምሮኡ ሕማቕ ነገር ጥራይ ክሓስብ ሓደረ። ኣጋ ወጋሕታ ግን ድቃስ ወሰዶ። ነታ ን2 ዓመት ሙሉእ ዝተኸናኸነቶን ፍቕራ እናለገሰት ከተመሓይሾ ዝፈተነትን መዝሙር ሕማቕ ክሓስበላ ጀመረ። ከናፍሩ እናነኸሰ ሓንሓነ። ኣብ ዓለም ምንባር ዝጸልኦ ክመስል ንኹሉ ነገር ብኣሉታ ጠመቶ። ምንባርን ዘይምንባርን ኩሉ ሓደ ኮይኑ ተሰምዖ። ትጓሕ ጥራይ። ጽባሕ ኣነን መዝሙርን ኣብዛ ዓለም ኣይክንረአን ኢና። ትሕተተሉ ዘይብልካ ናብ መቓብር ፍቕሪ ይሓይሽ። እዋ ከምኡ እዩ። ንወዲ ገብረ ግን ኣይክንማልኦን ኢና። ክልቴና ጥራሕ። ንሱ እንተደልዩ ብዛ ትርጉም ዘይብላ ዓለም ኮይኑ ንመዝሙር ይዘክር። እንተደልዩ ምስ ካልኡ ፍቕሪ ይመስርት ንዑ ይምልከት። ሳምሶን ንኣተሓሳስብኡ እናተንተኖ ምስ ከደ ሕማቕ ተግባራት ኣብ ኣእምሮኡ ከም ማዕበል ተንቀሳቐሱ። ሳምሶን መኪና መሪሑ እናኸደ እንከሎ ወዲ ገብረን መዝሙርን ኣብ ጎደና ተተሓሒዞም ሸናዕ ክብሉ ረኣዮም። ሳምሶን ግንፍል በሎ። ማርሻ ቀኒሱ ቀስ ብምባል ንኹነታቶም ይከታተል ነበረ። ኣብ ዝምችኦ ቦታ ምስ በጽሐ ማርሻ ቀይሩ ምሕነ ንኽረግጽ እሞ ነታ ናብኡ ወገን ዝነበረት መዝሙር ብፍላይ ሙሉእ ንሙሉእ ክረግጻ ከም ዝኽእል ንጹር ስእሊ ነደፈ። መዝሙር ኣብ መዘናግዒ ምሕንበስ ማእከል ገርግሱም፣ ኣታ ወዲ ባዕልኻ ነብስኻ ከይትጽየቕ። ንሱ ኣብ ኩሉ ሰብኣይ እዩ። ጠባይ እንተገበርካ ይሕሸካ። ተዘይኮይኑ ድራር ዓሳ ቀይሕ ባሕሪ ምዃን እዩ እናበለት ክትሕጭጨሉ እንከላ ዘከረ እሞ ሕንኡ ዝፈደየሉ ሰዓት ከም ዝኣኸለ ሓሰበ። ነቲ ኩነታት ምስ ዘከረ መመሊሱ ሕርቃኑ ገንፈሎ እሞ ንወዲ ገብረ እውን ከም ዘየናሕስየሉ ኣብ መደምደምታ በጽሐ። መዝሙርን ወዲ ገብረን መሳገሪ ኣጋር ተጠቒሞም ጽርግያ እናሰገሩ እንከለዉ ተዳልዩ ዝጸንሐ ሳምሶን መሕነኒ ረጊጹ ካብ ቀረባ ፍጥነት ብምውሳኽ ሙሉእ ንሙሉእ ረጊጽዎም ሓለፈ። ውሕድ ሜትሮ ምስ ከደ ንሱ እውን ደው በለ። ብናይ ጸጋም ስፔኪዮ ጠመተ። ጽርግያ ብደም ናይ ክልተ ፍቑራት መሊኡ ክዛሪ ተዓዘበ። ነብሱ ዕውልውል በሎ። ድሮ ብርክት ዝበሉ ሰባት ዓጎጉ። ብድሕሪት ክመጻ ዝጸንሓ መካይን ኣብ ዘለውኦ ደው በላ። ጉዱሳት ሰባት ናብ ዝምልከቶም ኣካል ንምድዋል ቴሌፎናቶም ተናኸፉ። ገሊኦም ከኣ ናብኡ ይጥምቱ ከም ዘለዉ ኣስተውዓለ እሞ እንታይ ከም ዝገብር ሓርበቶ። ኣበየናይ ቦታ ከይዱ እዩ ነብሱ ከጥፍእ እናሓሰበ እንከሎ ድምጺ ኳሕኩሒት ካንሸሎ ኣበራበሮ። ሳምሶን ብስንባደ ብድድ በለ። በስመ ኣብ፣ በስመ ኣብ፣ በስመ ኣብ ወወልድ ወመንፈስ ቅዱስ ብምባል ክልህልህ ጀመረ። ንኽሳዱ ኣዚሩ ናብ ኩሉ ማእዘን ጠመተ። ኣብ ገዝኡ ከም ዘለዉ ርግጸኛ ክሳብ ዝኸውን ምህዳእ ሰኣነ። እቲ ክሓልሞ ዝጸንሐ ጌና ይረኣዮ ስለ ዝነበረ ስንባደ ይወጸሉን። ስለምንታይ ግን ንመዝሙር ብሞት ክቐጽዓ? ንሳ እንታይ ገይራ? ክንዲ ዝተጸመመትን ዝማዕደትን ድዩ እዚ ኩሉ? እቲ ጌጋ እኮ ናተይ እዩ። ንሳ ወላ ሓንቲ ኣበር የብላን። ምስ ተመነዋ እያ ህይወት ክትቅይር ሓሲባ። ኡፋ! ሳምሶም ኣዕሚቑ ብምስትንፋስ ማይ ንኽሰቲ ካብ ዓራት ተንስአ። መሓውሩ ረድረድ እናበለ ንኣካላቱ ምስካም ሰኣና። ንግዚኡ ሓንሳብ ደው ብምባል ከኣ ክስጉም ጀመረ። ነብሱ ሓያል ምቾት ተሰምዖ። ኣብ ብርትዕቲ ጸሓይ ከም ዝጸንሐ ብዝሒ ማይ ሰተየ። ብኽልተ ኢዱ ሽምጡ ብምሓዝ ከኣ ክረጋጋእ ፈተነ። ማዕጾ ኳሕኲሑ ዝኸፍቶ ዝሰኣነ ዓርኩ ካብ ካንሸሎ ፍልይ ኢሉ ድሕሪ ዝገበሮ ተደጋጋሚ ናይ ደወል ፈተነ ቴሌፎን ሳምሶም ደወል ኣስምዐት። ሄሎ መድሃኔ። ሳምሶም ኣበይ ኣለኻ? ዋ ደሓን ዲኻ መዳ? ኣበይ ከም ዘለኻ ጥራይ ንገረኒ። ንስኻ ኢኻ ዘይበዓል ደሓን ምስ በለ መድሃኔ ዓርኩ ሳምሶን ነገራት ተሓዋወሶም። ንምዃኑ ኣብ ሕልሚ ደ ጸኒሐ? ብምባል የማነ ጸጋሙ ተዓዘበ። ኣብ ውሽጢ ገዝኡ ከም ዘሎ ኣረጋገጸ። ለቢስዎ ዝነበረ ክዳን መዋፅኢኡ ምዃኑ ተገንዘበ። ስለምንታይ ክዳን ለይቲ ከይቀየረ ደቂሱ ኣተሓሳሰቦ። ንምዃኑ ሰዓት ክንደይ እዩ ዘሎ? ናይ ቀትሪ ዶ ናይ ለይቲ? እቲ ክረኣዮ ዝጸንሐ ኸ ሕልሚ ድዩ ጋህዲ? ኩሉ ነገር ተሓዋወሶ። ዘይተዓጽወት ቴሌፎኑ ካብ እዝኑ ፈልይዋ ከም ዘሎ ተረድኦ። መንብስምባደ ናብ እዝኑ ቅረባ። ሄሎ ሄሎ፣ መዳ ይቕሬታ። ኣንታ ሰብ እንታይ ድዩ ወሪድካ? በል ሕራይ ኣብ ገዛ ተለኻ ካንሸሎ ክፈተኒ በለ መድሃኔ ዓርኩ። ሳምሶን ካንሸሎ ክኸፍት ናብ ቀጽሪ ምስ ኣተወ ሃለዋቱ ክፈልጥ ጀመረ። ምስ መድሃኔ ቆጸራ ከም ዝነበሮ ዘከረ እሞ ክረጋጋእ ፈተነ። ደሓን ኣለኻ ሳምሶን? ሕጂ ደኣ እሞ ንመዝሙርን ሓድሽ በዓል ቤታን ኣብ ማእከል መሳገሪ ጽርግያ ረጊጸዮም ሓሊመ ክብለካ ኮይነ በለ ብውሽጡ። ደሓን እየ፣ ናይቲ ደንጉየ ዝደቀስክዎ ይመስለኒ ባዕጊገ ብምባል መሪሕዎ ንገዛ ኣተወ። ኣብ ከባቢ ከረን ሆቴል ዝርከብ መንበሪ ቤት እንዳ ኣቶ ወልደኣብ ዝሕልሕል ኢሉ ነበረ። ኣቶ ወልደኣብን ወይዘሮ ምሕረትን ስድራ ኣማን ከይተዘራረቡ ነዊሕ ስቕ በሉ። ኣቶ ወልደኣብ ብእግሮም መሬት ጠብጠቡ። ወይዘሮ ምሕረት ድማ ኩርሚ ኢለን ኮፍ ብምባል ተነነዋ። ወያነ፣ ወያነ ወደይ፣ ወያነ ወደይ፣ ዋይ ዝጽቡቕ ወደይ። ሰለፈን እናሃረማ ቋዘማ። ነቲ ዕጥር ዝበለ ገጸን ንብዓተን ከተርክሶ ግዜ ይወሰደን። ግደፊ እንዶ ምሕረት፣ ግደፊ። እንቋዕ ካልእ ኮይኑ ይመጸና ኣብ ክንዲ ምባል ድዩ ዝኹሉ? እዚ ኩሉ ወላዲ ብውሉዱ ሕጉስ ድዩ? እ? ንሕና እንደይ ንሓይሽን ካብ ሰብና። ዛንታ በዓል እንዳ ዕቑባይ፣ እንዳ ሃብተ፣ ብቐረባ ኸኣ እንዳ ሓትነኺ። ንኹሉ እንዳፈለጥኪ ክንድዚ ትቁጥዒ? ፈጣሪ እንቋዕ ሕማቕ ኣየስምዓና። እንቋዕ ሞት ኮይኑ ይመጸ እንተበልና እዩ ዝሓይሽ። እንደይ ስድራ ቤት ኣዴን ውላድ ምኻን ኮይነን ዘለዋ። ንሕና ግዳት ምሳና ዘይምህላዎም ደኣ እዩ እምበር። እዞም ዓበይቲ ናይ በረኻ ገዲፍካ ክሳብ ሎም እኳ እዝግሄር ሕማቕ ኣየርኣየናን። በሉ ናብቶም ስእሎም ኣብ መንደቕ ተሰቒሉ ዝነበረ ሓርበኛታት እናጠመተ። ኣማን ከኣ ደሓን ኣብ ምዕቡል ዓዲ እንድዩ ዘሎ ተሓኪሙ ክሓዊ እዩ። ግዲ ይብልክን? ኣቶ ወልደኣብ ንጓሂኦም ኣብ ውሽጦም ገይሮም ንበዓልቲ ቤቶም ከጸናንዑ ፈተኑ። ዘረብኦም ዝተሰቆረን ወይዘሮ ምሕረት፣ "እታ ድምፁ ዝሰማዕኩን ናይ መን ኮይኑ? ሓቅኹም ኢኹም፣ ሓቅኹም" ብምባል ዋኒነን ንኽገብራ ብድድ በላ። ሉና ቀያይራ ምስሊ ቀደማ መሲላ ናብ እንዳ ወዲ ገብረ ገጻ ሰጎመት። ታክሲ ተሰቒላ ከይደንጉየት ኣብ መንበሪ ቤት ወዲ ገብረ በጽሐት። ኣቱም ገዛ ናይ ንጎ ጋሻ ትፈትው ዶ? ሉና ጓለይ፣ ይህናይ ዳ፣ ከመይ ሓዲርኪ? እቶ በሊ፣ መሓዛኺ ውሽጢ ኣላ። ወይዘሮ ቢዘን ሓበሬታ ሃበታ። እዊ ሉናይ፣ እናዘከርናኪ። ወላ ዮናስ እዩ ክዝክረኪ ጸኒሑ። ግዜ እንተልይዋ ምሳና ዘይትኸይድ፣ ወላ ብጽሒ ኢላ ሓንቲ ለይቲ ሓዲራ ትምለስ ክብለኪ እዩ ጸኒሑ። መዝሙረይ ማዕረይ ሕጅስ ንበይንኹም ደኣ። ብዙሕ ግዜ ነጻነት ከሊአኩም እንዴ። ድሕሪ ሕጂ ኸም ዝበሃል የለን። ንበይንኹም ብሕት ኢልኩም ጥራይ ፍቕርኹም ኣስተማቕሩ። ክንደይ ኢኹም ክትገብሩ? ዋ፣ ሳልስቲ ኣኽለና እዩ ምሽ? እዊ በጃኹም፣ ሰሙን ግበርዎ። ኣቲ ጉዳይ ሉናን ካልእን ክትብሉ እኮ ዛጊት ሰላም ኣይረኸብኩምን። ትሕቲ ሰሙንሲ? ሓቂ ኸለኺ፣ ዮናስ እውን ከምኡ እዩ ዝብል ዘሎ። እናበለት መዝሙር ወዲ ገብረ ካብቲ ጥዕና መኪና ንኽረጋግጽ ከይድዎ ዝጸንሐ ጋራጅ ተመሊሱ ገዛ ኣተወ። ሉና፣ እቲ ዶክተር እንዲ ደኣ ትምጻኒ ዝብል ዘሎ ደሊክ ኣሎ። እንታይ ደሊኒ? ተጸሊእዎ ኣሎ ድዩ? ምስ በለት ሉና ብዋዛኣ ኩሎም ሰሓቑ። ወዲ ገብረን መዝሙርን ናይ ሰሙን ዑደት ስለ ዝነበሮም ጠራኒፎም ተበገሱ። ሉና ንመሓዛኣ ስዒማ ተፋነወታ። ኣሰይ ዝሓሳብ ልበየ ሰሚራትለይ፣ ሰይ ዝሓሳብ ልበየ ሰሚራትለይ። ወይንየ ወይኒ፣ ወይንየ ወይኒ፣ ኣይከይድንየ ገዛይ ጥዕም ጨኒኒ። ወይንየ ወይኒ፣ ወይንየ ወይኒ፣ ኣይከይድንየ ገዛይ ጥዕም ጨኒኒ። ወይዘሮ ቢዘን ናብ ሉና ቀሪባ እናደረፈት ተወዛወዘት። ሉና ሰሓቐት። ኣሰይ፣ ንግሆ ምድሪ ጥዑም ሰማዕና፣ በለት ሉና ናብቲ ናብ ኣገጹ ዝዝው ኢሉ ዝነበረ ሕቖ ወይዘሮ ቢዘን ሸዊት ሸዊት ንምባል ኢዳ እናሰደደት። ሉና ጓለይ፣ ብዛዕባ ዝሓለፈ ኸይትሓስቢ። እዝግሄር ካልእ ስለ ዝሓስበልኪ እዩ ዝኹሉ ኣጋጢሙ። ደጊምና ጽቡቕ ጌርና ኸነመርውዐኪ ኢና። እወ ማማ ቢዘን፣ እንተ ሕማቕ እንተ ጽቡቕ ዝሓለፈ ሓሊፉ እዩ። ብዝመጽእ ምሕሳብ እዩ ዝበለጸ። ሳላ ንፍዕቲ መሓዛን ብሩኻት ስድራኣን መቸም ሰብ ኮይነ። እናበላ እንከለዋ ኩነታት ሉና ኣብ ኢንተርነት ዝፈለጠት ራሄል ሓፍታ ደወለት። ሉና ድማ ኣብ ዕላል ተጸምደት። ወዲ ገብረን መዝሙርን መስመር ኣስመራ ድባርዋ ሒዞም ጉዕዞኦም ቀጸሉ። ናብ ቁልቁለት መንጉዳ ምስ በጽሑ ቴሌፎን መዝሙር ድምጺ ደወል ኣስምዐት። መዝሙር ናብቲ መራሕ መኪና እናተቖጻጸረ ኣብ ጥውይዋይ መስመር ዝጠዋወ ዝነበረ ወዲ ገብረ ጠመተት። ኩነታት መዝሙር ደስ ዘይበሎ ዮናስ፣ "እንታይ ደኣ ተቐበልያ እባ ወይ ከኣ ድምጺ ትሕትዮ" ብምባል ናብ መዝሙር ጠመተ። ገጽ መዝሙር ደስ ኣይበሎን። መዝሙር ደዋላይ መን ምዃኑ ንወዲ ገብረ ረኣየቶም። "ኣታ እዚ ወዲ ሕማም ኣለዎ መስለኒ። ክንገይሽ ክንገይሽ ድዩ ዝከታተለና? ወይ ተቐበልዮ ወይ ድማ ናባይ ሃብኒ።" ሄሎ ሳምሶም። "መዝሙር ከመይ ቀኒኺ?" "ጽቡቕ፣ ንስኻ ኸ ደሓን ዲኻ?" "እንድዒ፣ እንታይ ከም ዝምልሰልኪ ይፈልጥኒ። ብዝኾነ ሳምሶን፣ ኣብ ጉዕዞ ስለ ዘለኹ ካልእ ግዜ ክትድውል ትኽእል ኢኻ። ንዑደት ትኸዱ ከም ዘለኹም ፈሊጠ።" መጉልሒ ድምጺ ከፊታቶ ስለ ዝነበረት ነቲ ዕላል ወዲ ገብረ እውን ይሰምዖ ነበረ። ክልቲኦም ተጓዓዝቲ ተጠማመቱ። ኣብ ዕሙቕ ዝበለ ቦታ ስለ ዝበጽሑ መስመር ቆረጾም። "እዚ ወዲ ደኣ ይከታተለና እንድዩ ዘሎ። መቸም ሕጂ ናብ ነዕርፈሉ ቦታ እንተመጺኡና ኣነ ክሳዱ ክሰብሮ እየ፣ ፈጺመ እየ ዘይምሕሮ።" ወዲ ገብረ ፈከረ። "ዋ፣ ተጸሊሉ ዶ ኮይኑ? ሎሚ ከምኡ ይገብርኒ። ድሌቱ ንነብሱ ይበል።" ቴሌፎን መዝሙር እንደገና ድምጺ ደወል ኣስምዐት። "ሄሎ፣ መስመር ዓጺና መስለኒ። ብዝኾነ መዝሙር ይቕሬታ ክሓተኪ ኢለ እየ ደዊለ። ይቕሬታ ግበርለይ።" "ይቕሬታ? እንታይ ስለ ዝገበርካኒ እሞ ይቕረ ክብለልካ? ኣነ ንስኻን እኮ ጉዳይ ናብ ሰላማዊ መንገዲ ዝወዳእና ሕጋውያን ኢና።" "ይፈልጥ። ብዙሕ ከይተመራመርኪ ጥራይ ይቕረ በልለይ። ዝበደልኩኺ ኣለኒ።" "ዋይ ሳምሶን፣ ኣነ ዝሓዝክዎ ቂም የብለይን። ተረድእኒ መዝሙር፣ ሕልናይ ምእንቲ ክቐስን ይቕረ ኢለልካ ኣለኹ ጥራይ በለኒ። በጃኻ ነዛ ቃል ኣስምዐኒ።" ወዲ ገብረ ናብ መዝሙር ጠመተ። ይቕረ ክትብሎ ምልክት ገበረላ፣ ከምኡ ድማ ገበረት። "የቐንየለይ መዝሙር ሓፍተይ፣ ንስኺ ሕያወይቲ ኢኺ። ኣብ ጉዕዞኺ ጽቡቕ ከጋጥመኪ ምነ። ጽቡቕ ናይ ፍቕርን ናብራን ግዜ ይግበረልኪ። ኣነ ኸኣ ከይፈተኹን ከይመረጽኩዎን ኣብ ዓለም ምንባር።" ንዝተረፈ ሓሳባት ከይሰምዑ ድምጺ ቴሌፎን ብሹሽታ ተዓብለለ። ክልቲኦም ተጠማመቱ። "እዚ ወዲ ሕማቕ ስጉምቲ ጥራይ ከይወስድ።" ወዲ ገብረ ብስግኣት ርእይትኡ ገለጸ። "ዘረብኡስ ከምኡ እዩ ዘምስል። እሞ እንታይ ምግባር ደኣ ይሓይሽ? ባዕለይ ዶ ክድውለሉ?" "እንታይ ኢኹም ክትብልዮ እቲ መዝሙር? ምናልባት እውን ኣብዛ ዓለም ክነብር ትደልይኒ እንተኾንኪ ተመለስኒ ክብለኪ ይኽእል እዩ። ከምኡ እንተኢልኒ ከይትግረም ሕራይ ክብሎ እየ።" "ተረዲኤኪ። ክሳብ ንምለስ ክጸንሕ እንተኽኢሉ ጽቡቕ ነገር እዩ። በሊ ደውልሉ እሞ ንፋስ ተስፋ ምስ ሃረሞ ናብ ልቡ ተተመልሰ።" "እውይ ንስኻስ ኣታ ከመይ ዝበሉኻ ኢኻ? ከምኡ ከም ዝሓሰብኩስ መን ነጊርካ?" "መዝሙር ኣይትገረሚ። ፈቀራትን ለባማትን ሰባት ከምዚኦም ዝሓስቡ። ንስኺ ኸኣ ሓንቲ ካብዚኦም ስለ ዝኾንኪ እንታይ ከም ትሓስቢ ፍሉጥ እዩ። መረዳእታ ክርድኣኒ እንተዘይክኢሉ ደኣ እሞ ባዕልኺ መልእዮ ዝዓይነቱ ዘይተወደአ ጽቡቕ መግለጺ ተጠቕመ። እናዕለሉ ዝጓዓዙ ዝነበሩ ወዲ ገብረን መዝሙርን ድባርባ ምስ በጽሑ ኣብ መዘናግዒ ማእከል ኣዳራሽ ባሕሪ ነገስታት ሻሂ እናሰተዩ ኣዕረፉ። ድሕሪ ሓጺር ጉዕዞ ኸዓ ሆቴል ሓምላይ ደሴት በጽሑ። ኣብ ሆቴል ሓምላይ ደሴት መኪና ዓሺጎም ቦርስኦም ከውርዱ እንከለዉ ዝረኣየ ማናጀር ናብኦም ገጹ ሰጎመ። ብቴሌፎን ተረዳዲኦም ስለ ዝነበሩ ማናጀር ምምጽኦም ሓድሽ ኣይኮኖን። ንሓንቲ ኣሳሳይት ኣምሪሑ ንብረት ሒዞም ናብ ውሽጢ ክኣትዉ እንከለዉ ኣብቲ ሆቴል ዝጸንሑ ኣወዳትን ኣዋልድን ኣሳሰይቲ ኣዒንቶም ናብ መዝሙር ኣቕንዑ። እቲ ውዑይ ኣብኡ ዝጸንሐ ኣሳሳይ ነታ ንእሽቶ መዝሙር ሒዛታ ዝነበረት ቦርሳ ዓቕማ ምዃና እናፈለጠ ክቕበላ ወጠጥ በለ። መዝሙር ፍሽኽ እናበለት ሃበቶም። "ኣሸጊረካ።" መዝሙር ህድእ ኢላ ስክፍትኣ ገለጸት። "ርኢኽየን እንዲኽ መሳርሕተይ? ርኢ ከብላኽን ክፈዛን ሓንቲ። መዛና ክትቅኒ ተስፋ ንገብር።" እቲ ውዑይን ጥዑምን ኣሳሳይ ሓሳባቱ ገለጸ። መዝሙር ቀልጢፋ ባህርያቱ ተረድአት። ሕውስን ውዑይን መንእሰይ ድማ በለት። "ኣጆኻ፣ ሳልስቲ ክንጸንሕ ኢና። ኩነታትኩምን ኩነታት እዚ ሆቴልን እንተጥዒምና ኸዓ ሰሙን። ኣጆኺ፣ ኣጆኺ፣ ስሉጥ ኣገልግሎትን ምቑልልነትን ኣብዚ ሆቴል እዩ መበቆሉ። መበቆሉ ኸዓ እሞ ናብዚ ክንመጽእ ምኽኣልና ጽቡቕ ኢና ሓሲብና። ጽቡቕ ጥራይ። ሓቅኻ ኢኻ። ድሮ እኳ ኩነታትኩም ምስ ረኣና ፍኹስ ኢልና።" እቶም መሪሖሞም ዝኸዱ ዝነበሩ ወዲ ገብረ፣ ማናጀር ሆቴል ሓምላይ ደሴት፣ እታ ቦርሳ ሒዛ ዝነበረት ኣሳሳይት ኣብ ኣፍ ደገ ክፍሊ ቁጽሪ 5 ምስ በጽሑ ደው በሉ። መዝሙርን እቲ ጥዑምን ውዑይን ኣሳሳይ መንእሰይ እውን ተጸንበርዎም። ወዲ ገብረን መዝሙርን ናብታ ንመዕረፊ ዘገልግል እኹል ንብረት ዘማልአት ክፍሊ ኣተዉ። "ፈቲኽዮ ዶ?" "እውይ፣ ብጣዕሚ እታዩኒ። እዛ ዓራትከ?" "እዋ፣ ንስኻ እንተፈቲኻዮ ንዓይ እንተጥዒሙ እኹል እዩ። ተረዲእካ? ኣነ ደኣ ዘይ ኩሉ ግዜ ኣብ ሕቑፍኻ እየ ዝድቅስ።" ብምባል ፍሽኽ በለቶ። ወዲ ገብረ ኸዓ ነቲ ጽቡቕ ኣነጻጽፋን ኣቃውማን ዝነበሮ ዓራት እናጠመተ ፍሽኽ በለ። ካናዳ ከተማ ካልጋሪ። ኣብ ዝተፈላለያ ሃገራት ዝቕመጡ ኣሕዋት ኣማን ክዘራረቡ እዮም ቀንዮም። እቶም ኣብ ካናዳ ከተማ ካልጋሪ ዝቕመጡ ኣሕዋቱን ኣማንን ከኣ ኣብ እንዳ ኣማን ተኣከቡ። ኩሎም ስቕ ክብሉ ዝመረጹ ይመስሉ። መርሃዊ ወዲ ኣማን ጥራይ ኣብቲ ቤት ዕግርግር ይብል ነበረ። ብኹነታቶም ከይተገደሰ እነበራረየ ኣብ ኩሎም ይሕቆፍ። ፍትሓዊት ከኣ ነታ ኣብ ምድጃ ዝፈልሐት ቡን ክትቀድሓ ጀመረት። ድምፂ ዝቕዳሕ ዝነበረ ቡን ነጺሩ ተሰምዐ። ዝተቐረበ ዝተፈላለየ ቁርሲ ቡን ዘስተውዕለሉ ይነበረን። ክልቲኦም ኣሕዋት ኣማን ደኒኖም ነበሩ። ኣማን ከኣ ኣብ ዊልቸር ኮይኑ ንላዕሊ ጠመተም። ሕፀ ናይ ሉና ካብ ዝርእዩ ተገሪሞም እዮም። ብዝተፈላለዩ ሰባት ኣቢሎም ሉና ንቁሩብ ግዜ ተጸሊእዋ ከም ዝነበረ፣ ከምቲ ዝሰምዕዎ ሃለዋት ኣጥፍያ ኣብ ሆስፒታል ቅድስቲ ማርያም ከም ዘይኣተወት ግን ኣረጋገጹ። ናይ መዝሙርን ወዲ ገብረን ተዋስኦ ብንጹር ተረድኦም። እቲ ሓዎም ዘጠፋፍኦ ገንዘብ ብተዘዋዋሪ ናብ ሉና ክምለስ ከም ዝገበሩ ነጸረሎም። ብመጀመርያ እንቋዕ ሉና ተመሓየሸት። ከምቲ ዝተነግረና ከጋጥማ ዘይምኽኣሉ ጽቡቕ ነገር እዩ። ኣብ ሕፀ ክትበጽሕ ምኽኣላ ኸዓ ዝበለጸ ነገር። በዓል መዝሙር ድማ ንቀበሎ ይንቀበሎ ብዘየገድስ ጽቡቕ እዮም ገይሮም። ንሕና እውን ዋላ ደኣ ብሓልዮት ይኹን እምበር ብተዘዋዋሪ ዕዳ ሓውና ሸፊንና ኣለና። ከምኡ ክንገብር ምኽኣልና እውን ኣብ ኣእምሮ ሉና እወታዊ ተራ ተጻዊትና ክንከውን ንኽእል ኢና። መቸም ኩሉ ነገር ዘገርም እዩ። ጉዕዞ ህይወት ትምህርቲ ክሳብ ዝኾነ ንኹላትና ኣስተምህሮ እዩ። ፍትሓዊት ከኣ ኣጆኺ፣ ዘድሊ ዘበለ ካባና ኣይክትስእንዮን ኢኺ። ኣማን ከኣ ቀኒ ኢሉ ምርኩስ ከም ዝሕዝ ዘጠራጥር ኣይኮነን። ብድሕሪኡ ድማ ነብሱ ክኽእል እዩ። እቲ ናይ ሕክምና ጸብጻብ እውን ከምኡ እዩ ዘሎ። ክገርመኩም ኣነ ቅድሚ ኩሉ ናይ ፍትሓዊት ነገር ይተሓሳሲብኒ። ፈቃር ስለ ዝኾነት እያ ብዙሕ ዋጋ ከፊላትሉ። ፈቃር ከኣ ናይ ኢዱ ክረክብ ኣለዎ። ኣጆኺ ፍትሒ፣ ኣማን ቀኒ ኢሉ ከምቲ ኩላትና ንደልዮ ክኸውን እዩ ብምባል ኣኽሊሉ ናብ ፍትሒ ጠመተ። ናብ ኣማን እውን ቁሊሕ በለ። ኣማን ንላዕሊ እናጠመተ ንብዓቱ ብመንከሱ ኣቢሉ ጥብጥብ ክብል ተዓዘበ። እቲ ምስኦም ዝነበረ ሳልሳይ ሓዎም ስም ብምጽዋዕ ንኣማን ኣበራበሮም። መዝሙርን ወዲ ገብረን ኣብ ሆቴል ሓምላይ ደሴት። ፍቕሪ፣ እንታይ ደኣ ዘንዶ ትብል ኣለኻ ሓቀይ? እወ፣ ሳምሶን ኣሻቒልኒ ምስ በለት መዝሙር ወዲ ገብረ ዓቢ ጉዳይ ከም ዝረስዐ ሰንበደ። እስከ ደውሊ ህውኽ ኢሉ ኣዘዘ። መዝሙር ናብ ሳምሶም ደወለት። ቴሌፎን ዝቕበላ የለን። ደጋገመት። ድምፂ ደወል ጥራይ ተሰምዐ። መዝሙር ናብ ወዲ ገብረ ጠመተት። ኣንታ ዝወዲ ወዲ ገብረ ምስ ውሽጡ ኣሕሸኽሾኸ። መዝሙር እንደገና ደወለት። ካልእ ዘይትፈልጦ ድምፂ ተቐበላ። ገጽ መዝሙር ክቀየር እንከሎ ወዲ ገብረ ተዓዘበ። "ናብ ሳምሶም ደው ኢለ ኣለኹ ሓቀይ?" መዝሙር ሓተተት። "እወ፣ ጽቡቕ ኣለኺ" ዝብል ድምፂ ምስ ሰምዐት ተወሳኺ ዝርዝር ሰኣነት። "ሄሎ፣ ሄሎ፣ ሄሎ።" ትርግታ ልቢ መዝሙር ወሰኸት። ወዲ ገብረ ሕማቕ ነገር ከይሰምዕ ፈርሐ። ድሮ ንሱ ብገለ ምኽንያት ካብ መዝሙር ተዝፍለ እንታይ ከም ዝገብር ክሓስብ ጀመረ። ንደቃይቕ እውን ከም ዘይከኣል ኣብ መደምደምታ በጽሐ። "ሃሎ፣ ሃሎ መዝሙር" ዝብል ድምፂ ሳምሶም ምስ ሰምዐ ልባ ተመዘ። "እንታይ ዳ ካልእ ሰብ ተቐቢልኒ ጸኒሑ ሓቀይ?" "እወ፣ ቁሩብ ርሕቕ ኢለ ጸኒሐ ቀቢልኒ።" "ተመስገን" በለት ብውሽጣ። "ዓንተ ወናዕለልና ካልኣይ ግዜ መስመር ተቋሪጽና።" ነታ ዘፍርሓቶም ዘይተዛዘመት ሓሳብ ክትሰምዕ መዘኻኸሪ ዝኸውን ኣበገሰት። "ሓቅኽ መዝሙር፣ ብዘይ ብኣ ኸብዛ ዓለም ምንባር ከቢድ እዩ፣ ግን ክፍትን እየ። ብመንገዲ ዓርከይ ምስ ሓንቲ ጓል ተላለየ ኣለኹም። ጽባሕ ናይ ሰዓት 2 ናይ ትብጻሕኩም መደብ ክህልወና እዩ። ንዓኸ ዝለመደ ቤተይ፣ ነፍሰይ፣ ግን ምስ ካልእ ጓል ክሰማማዕ ይኽእል ድዩ ክእልን ርግጸኛ ኣይኮንኩን። ከማኸ ከም ዘይትኾነለይ ግን ደፊረ ክነግረክ ክኽእል እየ። ንስኺ ፈውሲ ሰብ፣ ምልኣት ቤት፣ ኩሉ ነገር ኢኺ። ሓቂ ዶ ክነግረኪ? ኣነ ንዓኺ ዝበቅዕ ኣይኮንኩን። እቲ ምሳኺ ዘሎ እዩ ናትኪ። ብኻ ካብ ፈለማ ረኺብክዮ። ብዝኾነ ሰሰናዩ። ኣነ ኸዓ ነቲ ትመኽርኒ ዝነበርክን ብተወሳኺ ካብ ዶክተር ዝረኸብክዎ ምኽርን ከተግብር ክፍትን እየ። ንስኺ ግን ሙሉእ ፍቕሪ ከተስተማቕሪ ይምንየልኪ።" ኣብ መወዳእታ ሕንቕንቕ ክብል ደለየ። "ንዓኻ እውን ከምኡ እየ ዝምንየልካ ሳምሶመይ። ኣጆኻ፣ ንኹሉ ብጥበብ እንተኸይድካዮ ከም እትዕወት ርግጸኛ እየ።" መዝሙር እውን ብወገና ኣተባባዓቶ። ቴሌፎን ዓጽያ ናብ ዮናስ ጠመተት። "ናይ ብሓቂ እየ ዝብለኪ ኣደንጊጽኒ። እንታይ እሞ ህይወት መንገዳ ንጹር እዩ። ሓቅን ፍቕርን ንዝፈልጥን ዝርዳእን ኣይትሓስሞን እያ። ንእሽቶ ጉድለትን ሸለልትነትን ምስ ተርኢ ኸዓ ንሕሲ ኣይብላን። ክሳብ ፈሳሲኻ ትውድእ ተንበዓካ" ብምባል ወዲ ገብረ ዝመሰሎ ገለጸ። ክልቲኦም ደኒኖም ኣብ ሓሳብ ኣተዉ። ነታ ክፍሊ ድማ ንግዚኡ ኣጸመውዋ። ድሕሪ ውሑድ ደቃይቕ ግን መንፈሶም ተመልሰ። ነዊሕ ኣዕላሉ። ኩሉ ነገር ከምቲ ፈሪሖሞ ዝጸንሑ ዘይምዃኑ ኣሐጎሶም። መዝሙር ካብ ኣፍ ልባ ክሳብ ሰለፋ ዝበጽሕ ጻዕዳ ሽጎማኖ ተቐኒታ ካብ ሻወር ምስ ወጸት ወዲ ገብረ ከም ገለ ኾነ። ድሮ ድማ ነቲ ኣብ ማይ ጸኒሑ ዝዘሓለ ከንፈራ ስዕም ኣበላ። እንደገና እውን ሓቖፋ። እቲ ዝሕል ዝበለ ኣካላታ ባህበሎ። "እውይ ከተጸልልኒ ኢኺ። ውይ ንስኻ እምበር ንዓይ ክትጸልለኒ ኢኻ። ሕጂ ኸ ከምቲ ባህ ዝብለኒ ኢኻ ክተጻወተኒ ምሽ? ኩለን ከምዚ ናተይ ክረኽባ ተዝኽእላ እኮ።" ጸጽቡቕ እናተመነየት ሓቖፈቶ። ኣብ ዓሚቕ ስዕመት ኣተዉ። ኣይጸንሑን። ልሳኖም ድምፂ ቀየረ። ፍቕሪ እናሰርሑ ዓለም ቀየሩ። መዝሙር ልዕሊ እቲ ካልእ ግዜ "ኣበይ ጸኒሐ?" ትብሎ ሽዑ እውን ብስምዒት ኣብ ዘይትፈልጦ መቐረት ኣንሳፈፈት። ብድሕሪኡ ሃለዋቶም ኣጥፊኦም ጥዑም ድቃስ ደቀሱ። ወዲ ገብረን መዝሙርን ናብቲ ኣብ ትሕቲ ጽላል ዝነበረ ንዓማዊል ዝተዳለወ ኮፍ መበሊ ክወርዱ እንከለዉ ኣሳሰይቲ ሆቴል ሓምላይ ደሴት ዓይኖም ኣዕረፉሎም። ንፈቃርን ሕጉስን ገጽ መዝሙር ርእዮም ሕያዊት ምዃና ድሮ ገምገሙ። ብትሑትን ጥዑምን ድምፂ ዝተቓነየ ሰላምታ ምስ ሰምዑ ኸዓ ወዶም ጓሎም ኣብ ልዕሊ መዝሙር ጽቡቕ መረዳእታ ኣሕደሩ። እቲ ውዑይ መንእሰይ ኣበይ ኮፍ ክብሉ ከም ዘለዎም ክሕብሮም ጎኑ ጎኖም ሰዓበ። ናብታ ኣንጻር ዝሓሰብዋ ድማ መሪሕዎም ሓለፈ። ምልክት ገይሩ ኸዓ ድሮ ክነጋግፍ ጸንሖም። ኣብ ወሰን እቲ ኣብ ማእከል ቀጽሪ ሆቴል ዝርከብ መሐንበሲ ኮፍ ከም ዝብሉ ገበረ። "ከምቲ ንስኹም ንፉዓትን ጽፉፋትን ኣሳሰይቲ ትበህጉ፣ ንሕና ኸ ጽቡቓትን ጽሩያትን ዓማዊል ከም ንጽበ ትፈልጡ ዶ? ስለዚ ኢና ኩላትና ተሓጒስና ዘለና።" መልሲ ኸይተጸበየ ሓሳባቱ ገለጸ። ወዲ ገብረ "እሞ ይቐኒየልና" ብምባል ፍሽኽ በለ። መዝሙር እውን ምስኦም ኮፍ ኢሉ ድሌቱ ክእዝዝ ሓበረቶ። ከምኡ ክገብር ግን ስነ ምግባር ስርሑ ኣየፍቅደሉን እዩ። ንዝገበሩሉ ዕድመ እናመስገነ "መቸም ዓምና ንፉዕ እንተኾይኑ ደው ኢሉ ካሜራማን ክጽውዕ ኣለዎ። ኣብዚ ሆቴል ከመይ ዝኣመሰሉ ሰባት ከም ዝኣትዉ ከነርኢ ኣለና" ብምባል ንዝኣዘዝዎ ብምስማዕ ርእይቶ ከይተጸበየ ፍሽኽ እናበለ ብቕልጣፈ ናብ መእዘዚ ጠለብ ገጹ ኣምርሐም። ንዝኣዘዝዎ ጽማቕ ሒዙ ድማ ድሮ ከተፍ በለ። ኣብዚ ጽሩይ መሐንበሲ ምንስፋፍ እውን ይከኣል እዩ። ኣሳሳይ ሓበሬታ ሂቡ ናብ ውራዩ ኸደ። ካልኦት ኣሳሰይቲ እውን ብብሩህ መንፈስ ክእዘዝዎም ቀነዩ። ዕምባባ እንተኾንካሉ ዝበዝሕ ሰብ ንህብ እዩ። ናባኻ ይዓስል። ክንኣቱ እንከለና ዝለገስናዮ ምቑሉል ሰላምታ ክሳብ ሕጂ እውን ይቕጽል ኣሎ። ብፍላይ ናትኪ ክእለት ዝርርብ ተመሊሱ ንዓና ሓጎስን ምዝንጋዕን ፈጢርልና። መዝሙርን ዮናስን ኣብታ ብመጠን እቲ መሐንበሲ ዝተሰርሐት ንዓ ኢሉ ብዝተሰርሐ ካብ ጣውላ ዝተጸርበ ብምጅላብ እትንቀሳቐስ ንእሽቶ ጃልባ ኣንሳፈፉ። ነቲ ኣብ ዙርያኦም ዝነበረ ዝተፈላለየ ዓይነት ቅብኣ እናተመልከቱ መዓልታዊ ተዛነዩ። ወዲ ገብረ ንካልኢታት ከስግል መዝሙር ተዓዘበቶም። ወዲ ገብረ፣ ኣለኻ ዶ? ምሳይ እንከለኻ ክትርሕቕ ፍቓደኛ ኣይኮንኩን። ኣብ ውሽጢ ክልቴና እየ ጸኒሐ። ዋ፣ ኣብ ውሽጢ ክልቴና? እወ፣ ብዛዕባ ፍቕርን ፍቑራትን። ንዓኻ ዝመስል ሰብ ምርካብ ጽድቂ እዩ። ከምዚ ናትካ ኮኾብ ምርካብ ማለትካ ድዩ? ሽዑ ፍቕሪ ፍቕሪ ክትሽትት። እናተዋዘየት ፍሽኽ በለት። ጽቡቕ ኣለኺ መዝሙረይ። ኩሉ ሰብ ጥዑም ፍቕሪ ከስተማቕር ይምነ እየ። ብቐንዱ እቲ ሕመረት ምንባር እውን ፍቕሪ ምኽሳብ እዩ። እቲ ዝገርም ግን ውሑዳት ዝጎናጸፍዎ ምዃኑ እዩ። ከምዚ ኸማኻ ኣይትሰከፊ። ከምዚ ኸማይን ከማኽን። ፍቕሪ ንመን ዝብል ሓታት እንተረኺብኪ ቀልጢፍኪ ፍቕሪ ንዝፈልጥ፣ ፍቕሪ ንዝህብን ዝቕበልን፣ ፈቃር ባህሊ ንዘማዕብል፣ ልዕሊ ኩሉ ኸዓ ዓሚቕ መረዳእታ ህይወት ንዝፈልጥ ኢልኪ ካብ ምምላስ ድሕር ከይትብሊ። ተረዲእናኩም መምህረይ። እንተዘኪርካ እኮ ንዓኻ ኣብ ሆቴል ንያላ ኮንካ ብዛዕባ እታ ትህሰ ዝነበረት ሰይቲ ዓርክኻ ቁኑዕ ርእይቶ ክትህብ ምስ ሰማዕኩኻ እየ ተመሲጠልካ። ሰብ ኮንካ ሰብኣውነት ዘለዎ ሓልዮት ብትብዓት ክትገልጽ እንከለኻ ልበይ ተንኪፍካኒ። ብሓቂ? ጽቡቕ ኣለኺ መዝሙረይ። ሰብ ምዃን ከቢድ እዩ። እንተበቒዕካዮ ግን ብሉጻት ሰባት ዝስሕበልካ ባህርያዊ ማግኔት እዩ። ስለ ዝኾነ ኸኣ ብልጽቲ ፍጥረት ስሒብለይ። ስለዚ ንነብሰይ ዮሃና እንተበልክዋ ይግባእ እዩ ባህሊ ዲኺ? ምስ በለ ወዲ ገብረ መዝሙር ቅርብ ኢላ ሰዓመቶ። እታ ንእሽቶ ጃልባ ድማ ኣብታ ጸባብ መሐንበሲ ብምጡን ፍጥነት ኣንሳፈፈቶም። ዓይኒ ኣብቲ ሆቴል ዝዘናግዑ ዝነበሩ ሰባት ናብኦም ኣበለ። ብፍላይ ግን እቶም ኣሳሰይቲ ጽቡቕ ገይሮም ተዓዘብዎም። ኣድንቕዎም ከኣ። ምስጢር ፍቕሮም እንታይ ይኸውን ዝብል ሕቶ ኣብ ኣእምሮኦም ስለ ዝነበረ ኩሎም ንሓድሕዶም ተጠማመቱ። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ኣብ ሓቀኛ ፍጻሜ ዝተመርኮሰት ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታና ፍቕሪ ንመን ኣብዚ ክንዛዝም ኢና። ንደራሲ ናይዛ መጽሓፍ ሓይለ ኣብ ኣሰፋው ድማ ከነመስግነ ንፈቱ። ኣብ ቀጻሊ ድማ ብዝተፈለየ ዛንታ ክንራኸብ ተስፋ ንገብር። እሞ ንዘለኩም ሕቶ ይኹን ርእይቶ ከምኡውን ነቐፌታ ኣብ ናይ ርእይቶ ገጻት ክትገድፉልና ብትሕትና ክንሓተኩም ንፈቱ። ብኻልእ ስራሕ ክሳብ እንራኸብ ሰሰናዩ ንኹልና እናተመነና ክንሰናበት ኢና። ሰላም።